ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 1 ነሓሰ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ፕሬዚደንት ኢሳያስ ምስ ፕሬዚደንት ኣልሲሲ ኣብ ካይሮ ንምርኻብ ንኻልኣይ እዋን ዘቕረቦ ጠለብ ተቐባልነት ይስእን። ፔሎሲ ጉዳይ ታይዋን ከየነጸረት ናይ እስያ ዑደታ ጀሚራ። ፍልይቲ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪካ ብዛዕባ ዝርርብ ህወሓት ምስ መንግስቲ ኢትዮጵያ ንምምይያጥ ናብ መቐለ ከተምርሕ እያ። ኣብ መንጎ ሰራሕተኛታት ብዝተላዕለ ፍሕፍሕ ናይ ሱዳን ወደብ ስዋኒኪ ንሓያሎ መዓልታት ተዓጽዩ። መራሒ ሰሜን ኮርያ ንኣሜሪካን ደቡብ ኮርያን ከም ዘጠንቀቐን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ፕሬዚደንት ኢሳያስ ምስ ፕሬዚደንት ኣልሲሲ ኣብ ካይሮ ንምርኻብ ንኻልኣይ እዋን ዘቕረቦ ጠለብ ተቐባልነት ይስእን። ፕሬዚደንት ኢሳያስ ኣፈወርቂ ኣብ ወርሒ ሓምለ ናብ ግብፂ ብምብጻሕ ምስ ፕሬዚደንት ዓብደልፈታሕ ኣልሲሲ ንኽራኸብ ዘቕረቦ ጠለብ ሕጂ እውን ተቐባልነት ከም ዘይረኸበ ምንጭታት ዲፕሎማሲ ኣረጋጊጾም። እቲ ፕሬዚደንት ኣብ ወርሒ መጋቢት ናይዚ ዓመት እዚ ተመሳሳሊ ጠለብ ኣቕሪቡ ምንባሩ ዝዝከር ኮይኑ፣ ግብፂ ኣብቲ እዋን ኣዎንታዊ ምላሽ ኣይሃበቶን። ብ18 ሕዳር 2021 ናብ ግብፂ ምብጻሕ ዘካየዱ ሚኒስትር ዑስማን ሳልሕ ኣቶ የማነ ገብረኣብን ካብ ፕሬዚደንት ኢሳያስ ዝተላእኸ ጠለብ ዑደት ዝርከቦ ደብዳቤ ናብ ፕሬዚደንት ግብፂ ዓብደልፈታሕ ኣልሲሲ እዮም ኣብፂሖም። እንተኾነ ፕሬዚደንት ዓብደልፈታሕ ኣልሲሲ ኣብቲ እዋን እቲ ኣብ ጽዑቕ ናይ ስራሕ መደባት ተጸሚዱ ምንባሩ ብምጥቃስ፣ ዑደት ፕሬዚደንት ኢሳያስ ናብ ካልእ እዋን ክሰጋገር ዝብል መልሲ ከም ዝተዋህቦም ኣይርሳዕን። ዝሓለፈ ወርሑን ብኣምባሳደር ፋሲል ገብረስላሴ ኣቢሉ ተመሳሳሊ ደብዳቤ ናብ ሚኒስትሪ ጉዳያት ወጻኢ ግብፂ ከም ዝተላእኸ እዩ እቲ ዜና ዘመልክት። ግብፂ ሕጂ እውን ንጠለብ ርክብ ፕሬዚደንት ኢሳያስ ምስ ፕሬዚደንት ኣልሲሲ ኣብ ዝሓጸረ ካልእ እዋን ዝብል መልሲ ከም ዝሃበትሉ እኳ እንተተገልጸ ንጹር ዕለት ኣይሃበትን። ፕሬዚደንት ኢሳያስ ናብ ግብፂ ንምብጻሕ ብተደጋጋሚ ዝሓተሉ ዘሎ ምኽንያት ብዛዕባ እቲ ኣብ ዞባ ቀርኒ ኣፍሪቃ ብፍላይ ድማ ኣብ መንጎ ግብፅን ሱዳንን ኢትዮጵያን ዘሎ ኩነታት ኤርትራ ክትግብሮ እትኽእል ኣበርክቶ ንምምያጥ ምዃኑ ይሕበር። ምስ ኢትዮጵያ ኣብ ከቢድ ምፍጣጥ እትርከብ ግብፂ ፖለቲካዊ፣ ዲፕሎማስያውን ወታደራውን ጸቕጢ ንምፍጣር ምስ ጎረባብቲ ኢትዮጵያ ዝኾና ሃገራት ንዝምድናታት ንምዕባያ ትሰርሕ ዘላ። ቅድሚ 4 ዓመታት ምስ ኢትዮጵያ ኣብ ምፍጣጥ ዝነበረት ኤርትራ ምስ ግብፂ ጥቡቕ ዝምድና ከም ዝነበራ ይፍለጥ። ፕሬዚደንት ግብፂ ኣብዚ እዋን እዚ ዝምድንኡ ካብቲ ምስ ቀዳማይ ሚኒስተር ኣብይ ኣሕመድ ተሻሪኹ ዘሎ ፕሬዚደንት ኢሳያስ ንላዕሊ ምስ ካልኦት እቲ ዞባ ኣዛዝዩ ምህላው ተንተንቲ የረድኡ። ፔሎሲ ጉዳይ ታይዋን ከየነጸረት ናብ ኤስያ ዑደታ ጀሚራ። ኣፈኛ ባይቶ ኣሜሪካ ናንሲ ፔሎሲ እቲ ናብ ታይዋን ክትበጽሕ ከም እትኽእል ክወጽእ ዝቐነየ ዜና ገና ንጹር ምላሽ ከይሃቦ ናብ ሲንጋፖር፣ ማሌዥያ፣ ደቡብ ኮርያን ጃፓንን እትገብሮ ናይ ኤስያ ዑደት ጀሚራ። ንሳ ናብታ ንኣሜሪካን ቻይናን ብቐጻልነት ከተሰሓብ ዝጸንሐት ርእሰ ምምሕዳራዊት ደሴት ታይዋን ክትበጽሕ ከም እትኽእል ግምታት ክወሃብ ጸኒሑ ኣሎ። ታይዋን ግዝኣታ ከም ዝኾነት እትገልጽ ቻይና፣ ፔሎሲ ናብታ ደሴት እንተበጺሓ ከቢድ ሳዕቤናት ከም ዝህልዎ ከተጠንቅቕ ምጽንሓ ይፍለጥ እዩ። ኣብ ውሽጢ እዚ ዝሓለፈ 25 ዓመታት ዝኾነ ኣብ ስልጣን ዘሎ ላዕለዋይ ሹመኛ መንግስቲ ኣሜሪካ ናብ ታይዋን ገሹ ኣይፈልጥን። ኣባል ሰልፊ ዲሞክራት ዝኾነት ፔሎሲ፣ እቲ ሽዱሽተ ኣባላት ዝተሳተፍዎ ዑደት ልኡኻት ኮንግረስ ኣሜሪካ ኣብቲ ዞባ ንዘለዉ መሓዙትናን ፈተውትናን ዘለዋ ዘይነዓቕ ተገዳስነት ዳግማይ ንምርግጋጽ ዝዓለመ ከም ዝኾነ ብትዊተር ሓቢራ። እቲ ዑደት ናብ ዞባ ኢንዶ ፓሲፊክ ምዃኑ ዘመልከተ ቤት ጽሕፈት እቲ ኣፈኛ፣ ንሲንጋፖር፣ ማሌዥያ፣ ደቡብ ኮርያን ጃፓንን ከም ዘጠቓልል እውን ኣፍሊጡ እዩ። ቻይና ንታይዋን ኣካላ ክትከውን ዝግባእ ከም ሓንቲ ዝነጸለት ግዝኣት እያ እትቖጽራ። ነዚ ኣብ መጻኢ ንምዕዋት ሓይሊ ትጥቀም ዶ ትኸውን ዝብል ግን ግሉጽ ኣይኮነን። ሰበ ስልጣን ቻይና ኣብ መንጎ መራሕቲ ታይዋንን ዋሽንግተንን ንዘሎ ዲፕሎማስያዊ ዝምድና እናደለለ ምምጽኡ የስተብህልሉ ምህላዎም ብምጥቃስ ቁጥዖም ክገልጹ ጸኒሖም እዮም። ኣብ ወርሒ ሚያዝያ ሽዱሽተ ሓገግቲ ኣካላት ኣሜሪካ ናብታ ደሴት ሃንደበታዊ ምብጻሕ ኣካይዶም ነይሮም እዮም። ኣሜሪካ ወግዓዊ ዲፕሎማስያዊ ርክብ ዘለዋ ምስ ቻይና እምበር ምስ ታይዋን ኣይኮነን። ፔሎሲ ንመሪሕነት ቻይና ምስ ኣብ ምኽባር ሰብኣዊ መሰላት ብዝተሓዘ ጉዳይ ካብ ነዊሕ እዋን ኣትሒዛ ክትነቀፍን ክትኹትኹን ከም ዝጸንሐት ይፍለጥ። ንሳ ኣብ ወርሒ ሚያዝያ ናብ ታይዋን ክትበጽሕ መደባ እኳ እንተነበረ፣ ብዝተገበረላ ምርመራ ኮቪድ-19 ከም ዘለዋ ስለ ዝተረጋገጸ ነቲ ጉዕዞ ኣናዊሓቶ። ንታይዋን ደገፍ ምርኣይና ኣገዳሲ እዩ ክትብል ኣብ መጀመርታ ናይዚ ወርሒ ሓምለ ተዛሪባ ነይራ እያ። ፕሬዚደንት ጆ ባይደን ሰራዊት ኣሜሪካ ፔሎሲ ናብ ታይዋን እትገብሮ ዑደት ኣብዚ እዋን እዚ ጽቡቕ ኣይኮነን ዝብል እምነት ከም ዘሎ ገሊጹ ነይሩ እዩ። ቤት ጽሕፈታ ብሰንበት ዝዘርግሖ መግለጺ ድማ እቲ ዑደት ኣብ ሓባራዊ ድሕነት፣ ቁጠባዊ ሽርክነትን ዲሞክራሲያዊ ምሕደራን ዞባ ኢንዶ ፓሲፊክ ዘተኮረ ኢሉ። ኣብዚ ዑደት ዝለዓሉ ጉዳያት ንግዲ፣ ቅልውላው ክሊማዊ ሰብኣዊ መሰላትን እውን ከም ዝኾነን ጠቒሱሎም። እቶም ንፔሎሲ ዘሰንዩ ልኡኻት ላዕለዎት መሪሕነት ባይቶ ግሪጎሪ ሚክስ፣ ማርክ ታካኖ፣ ሱዛን ደልቤኔ፣ ራጃ ክሪሽናሙርቲን ኣንዲ ኪምን እዮም። ናብ ታይዋን ንመወዳእታ ግዜ ዝበጽሐ ኣፈ ጉባኤ ባይቶ ኣሜሪካ ኖት ጊንግሪች ኮይኑ፣ እቲ ግዜ ኣብ 1997 እዩ ነይሩ። ፍልይቲ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪቃ ብዛዕባ ዝርርብ ህወሓት ምስ መንግስቲ ኢትዮጵያ ንምምያጥ ናብ መቐለ ከተምርሕ እያ። ፍልይቲ ልእኽቲ ኣብ ቀርኒ ኣፍሪቃ ኣነት ዌበር እትመርሖ ላዕለዋይ ወኪል ሕብረት ኤውሮጳ ብዛዕባ እቲ ኣብ መንጎ ህወሓትን መንግስቲ ኢትዮጵያን ዝካየድ ዝርርብ ብዝምልከት ምስ ሰበ ስልጣን ህወሓት ንምምያጥ ናብ መቐለ ከምርሕ እዩ። ኣቐዲማ ኣብዚ ክልተ መዓልታት ምስ ሰበ ስልጣን መንግስቲ ኢትዮጵያ ኣብ ኣዲስ ኣበባ ኣብ ተመሳሳሊ ዛዕባ ዝዘተየት ኣነት ዌበር ናብ መቐለ ክትኸይድ ምዃና ብመንገዲ ትዊተር እኳ እንተገለጸት፣ ዕለት ግን ኣየነጸረትን። ንሳ ኣብ ኣዲስ ኣበባ ምስ ምክትል ቀዳማይ ሚኒስተር ሚኒስትሪ ጉዳያት ወጻእን ኣቶ ደመቀ መኮንን ኣብ ዝገበረቶ ርክብ፣ ዝርርብ ምስ ህወሓት ክዕወት እንተኾይኑ ናብ ትግራይ ሰብኣዊ ሓገዛት ብስሩዕ ክቕጽል፣ ተቋሪጹ ዝርከብ መሰረታዊ ናይ መንግስቲ ኣገልግሎታት ዳግም ክጅምርን ናይ ወጻኢ ሓይልታት ካብ ክልል ትግራይ ክወጹን ዝብል ነጥቢ ከም ዘልዓለት ኣረጋጊጻ። መንግስቲ ኢትዮጵያ ምስ ህወሓት ብዘይ ዝኾነ ቅድመ ኩነትን ኣብ ዝኾነ ቦታን ክዘራረቡ ድሉው ከም ዘሎን ናብ መቐለ ክበጽሕ ንዝደልዩ ዲፕሎማሰኛታት ፍሉይ ተልእኾታትን ድማ ክበጽሑ ከም ዘፍቅድን ድሕሪ ምግላጹ እያ ፍልይቲ ልእኽቲ ሕብረት ኤውሮጳ ምብጋሳ ናብ ክልል ትግራይ ምብጋሳ ተፍልጥ ዘላ። ኣብ መንጎ ህወሓትን መንግስቲ ኢትዮጵያን ብመንጎኝነት ኬንያ ዝርርብ ክካየድ ምዃኑ ይግለጽ እኳ እንተሎ፣ ኣብ 9 ነሓሰ ዝካየድ ፕሬዚደንታዊ ምርጫ ኬንያ ከየተዓናቕፎ ሓያሎ ወገናት ስግኣቶም ይገልጹ። ሕብረት ኤውሮጳ፣ ሕቡራት ሃገራትን ካልኦት መሻርኽቲ ሃገራትን እቲ ዝርርብ ብመንጎኝነት ሕብረት ኣፍሪቃ ክካየድ ዝብል ርእይቶ እኳ እንተለወን፣ ኲናት ኣብ ዝተጀመረሉ እዋን ጸገም መንግስቲ ኢትዮጵያ ብምሓዝ መግለጺታት የውጽእ ምንባሩ ንዝወቐሶ ውድብ እምነት ከም ዘይብሉ ህወሓት የነጽር። ኣብ መንጎ ሰራሕተኛታት ብዝተላዕለ ፍሕፍሕ ናይ ሱዳን ወደብ ስዋኪን ንሓያሎ መዓልታት ተዓጽዩ። ኣብ ዞባ ቀይሕ ባሕሪ ሱዳን ወደብ ስዋኪን ኣብ መንጎ ሰራሕተኛታት ብዝተላዕለ ፍሕፍሕ እቲ ወደብ ካብ 28 ሓምለ ኣትሒዙ ንኣርባዕተ መዓልታት ካብ ስራሕ ተሰናኺሉ ከም ዘሎ ራድዮ ዳባንጋ ሓቢራ። ሓደሽቲ ዝተቖጽሩ ኣስታት 190 ሰራሕተኛታት ካብቶም ገዳይም ኣባላት ተነጽሎ ይገጥሞም ከም ዘሎ ብምቅዋም ናብቲ ወደብ ዘእቱ ቁጽርታት ከም ዝዓጸዎም እዮም ተመልኪቱ። እቶም ገዳይም ሰራሕተኛታት ብወገኖም ካብ ስልጣን ብተቓውሞ ብዝተኣለየ ኣመሓዳሪ እቲ ዞባ ነበር ዓሊ ዓብደላ ኣደሮፕት ዝተቖጽሩ ሓደስቲ ኣባላት ብቐቢላ ዝተሓርዩ ብምዃኖም እዮም ዝወቕሱ። ኣብ ዞባታት ምብራቕ ሱዳንን ዞባ ቀይሕ ባሕርን ብሰንኪ ተፈጢሩ ዘሎ ኣብ ቀቢላ ዘተኮረ ምስሓብ ወደባት ፖርት ሱዳንን ስዋኪን ብተደጋጋሚ ብተቓውሞ ክዕጽዋ ምጽንሐን ይፍለጥ። ስዋኪን ኣብ ቀይሕ ባሕሪ ዝርከብ ሓደ ካብ ጥንታዊ ወደባት ኮይኑ፣ ኣብ ሱዳን ብዕቤቱ ድሕሪ ፖርት ሱዳን ኣብ ካልኣይ ደረጃ ይስራዕ። መራሒ ሰሜን ኮርያ ንኣሜሪካን ደቡብ ኮርያን ኣጠንቂቑ። መራሒ ሰሜን ኮርያ ኪም ጆንግ ኡን ወጥሪ ሓውሲ ደሴት ኮርያ እንዳበኣሰ ኣብ ዝኸደሉ ዘሎ እዋን፣ ሃገሩ ልኡላውነታ ንምሕውሓስ ኣንጻር ኣሜሪካን ደቡብ ኮርያን ዝቐንዐ ፈተነ ኒኩለሳዊ ኣጽዋር ከተካይድ ከም ትኽእል ኣጠንቂቑ። ኪም ነዚ መጠንቀቕታ እዚ ዝሃበ መበል 69 ዓመት ምዝዛም ውግእ ኮርያ ንምኽባር ኣብ ዘስምዖ መደረ ምዃኑ መንግስታዊ ማዕከን ዜና እታ ሃገር ICNA ሓቢሩ። ዕጡቓት ሓይልታትና ንዝኾነ ይኹን ቅልውላው መልሲ ግብሪ ክህቡ ሙሉእ ብሙሉእ ድሉዋት እዮም። ኒኩሌሳዊ ኣጽዋር ሃገርና እውን ካብ ኣሜሪካን ደቡብ ኮርያን ክመጽእ ንዝኽእል ተጻብኦታት ንምምካን ተዓንቂሩ እዩ ዘሎ ኢሉ። ኪም ብተወሳኺ ኣሜሪካ ንሰሜን ኮርያ ናይ ምስይጣን ንጥፈታት ትቕጽሎን ኣንጻራ ዝቐንዐ ናይ ጽልኢ ፖሊሲታት ትኽተልን ከም ዘላ ኣረዲኡ። እዚ ድማ ዝምድና ክልቲኤን ኮርያታት ናብ ንቡር ንምምላስ ኣጸጋሚ ኣብ ዝኾነሉ ደረጃ የብጽሖ ከም ዘሎ ሓቢሩ። ኪም ኣብ መደርኡ፣ ፕሬዚደንት ደቡብ ኮርያ ዩን ሱክ ዮል ምስ ኣሜሪካ ብምሽራኽ ወታደራዊ ዓቕሚ ሰሜን ኮርያ ንምድኻም ዝኾነ ፈተነታት ምስ ዝካየድ ተሪር ግብረ መልሲ ክወሃብ ምዃኑ ኣጠንቂቑ። ደቡብ ኮርያ ኣብ ልዕሊ ሃገርና ዝኾነ ወታደራዊ ስጉምቲ ምስ እትወስድ፣ ንውንኖ ኒኩለሳዊ ኣጽዋር ኣብ ባይታ ንኽንጥቀመሉ እያ ክትደፋፍኣና ክብል ድማ ገሊጹ። ሓድሽ ፕሬዚደንት ደቡብ ኮርያ ዩን ሱክ ዮል ወታደራውያን መራሕታ እታ ሃገር ንተዃትኹ ተግባራት ሰሜን ኮርያ ቅልጡፍን ተሪርን ግብረ መልሲ ክህብሉ ኣተሓሳሲቡ ዘሎ። እዚ ኣብ ሓውሲ ደሴት ኮርያ ተፈጢሩ ዘሎ ፖለቲካዊ ምዕባለታት ሰሜን ኮርያ ድሕሪ 5 ዓመታት ንፈለማ እዋን ፈተነ ኑክሌር ንምክያድ ምድላዋታ ድሕሪ ምጽጻፋ ኣሜሪካን ደቡብ ኮርያን ስክፍተን ኣብ ዘስምዓሉ ዘላ እዋን ምዃኑ ምስቲ ጉዳይ ቅርበት ዘለዎም ወገናት ይገልጹ። ኣብዚ ዓመት እዚ ሓያሎ ፈተነታት ሚሳኤል ዘካየደት ሰሜን ኮርያ ድሕሪ 2017 ኒኩለሳዊ ኣጽዋር ከም ዘይፈተነት ጸብጻባት ይሕብሩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።